እቲ ኣመሪካዊ ኣላሁ ኣክበር ዝብል ዝእዝን ሓደ ከምኡ ነይሩ። ሕጂ ኢለ ዓብደላ ከመይ ኢልካ ኣስሊምካ ኢለ ኢልኒ። ኣብ መንገዲ እንዳኸድኩ ከለኹ ሓንቲ ኣስላመይቲ ተጋጢማኒ። ሕጂ እቲ ክዳና ተኸዲናቶ ዘላ ብጣዕሚ ገሪሙ። እንታይ ኢኺ ተኸዲንኪ ዘለኺ? እንታይ ኮንኪ ከምዚ ተሸፋፊንኪ ኣለኺ ኢልዋ። ኢላቶ ኣነ ኣስላመይቲ እየ ኢላቶ። እንታይ ማለት እዩ ኣስላመይቲ? ዋ እስላም ማለት ከምዚ ከምዚ ማለት እዩ። እሞ ብዝያዳ ክፈልጥ ደልየ እምበኣር ኢላቶ ኣልመርከዝ ኣልእስላሚ ኣብ ዝኣመሰለ ቦታ ኣለካ ኪድ ኢላቶ። ኢልኒ ንግሆ ከይደ መቕሪብ ምስኣቶም ሰላት ኣልመቕሪብ ሰጊደ ኢለ። ርኢኻ ኣለኻ? እዚኣ ዳዕያ እያ ሕጂ። ነቲ ነገር ብተግባራ ጥራሕ። እወ፣ ሓደ ሓውና ሱዳኒ ክታብ ናይ ዳዕወት ገይር ሙስሊሚን ሓደ ፊሊፒኒ ምስ ኣብ ሸሪካ ዝሰርሕ ነይሩ። ከይዱ ያ ዞል ማ ተቅራ ልኪታብ ደማ ሙምኪን ተስሊም ኢሉ ሰንዲለይ ኢልካ። እቲ ሱዳኒ ካብ ጅዳ ናብ ሪያድ እናኸደ ከሎ መንገዲ ተገልቢጣ ማኪና ሞይቱ። ያ ኣላህ። ኢልካ እዚ ፊሊፒኒ ኢልካ እዛ መፅሓፍ እዚኣ ኣንቢበ ኣስሊመ።